ቀንዲ ፍጻሜታት ናይዚ ሰሙን እዚ። ሰላም፣ ከመይ ቀኒኹም ዝኸበርኩም ሰማዕትና? ወትሩ ኣብ ሰዓት ዓበይቲ ፍጻሜታት ውሽጢ ሃገርን ወጻእን ሒዛትልኩም እንትቐርብ ቀንዲ ፍጻሜታት እሶም እዚ ሰዓት ኣኺሉ ኣሎ። ምሳኹም ዝጸንሕ ኣቕራቢት መደብ ንግስቲ ኣዜብ ብርሃነ እየ። ንምክትታልኩም ብኽብሪ እናዓደምኩ ብፍጻሜታት ውሽጢ ሃገር ክንፍልም። ኤርትራ ካብ 23 መስከረም ክሳብ 3 ጥቅምቲ ኣብ ሞንትሪያል ካናዳ ኣብ ዝተቓንዐ መበል 42 ጉባኤ ኣህጉራዊ ውድብ ሲቪል ኣቪዬሽን ተሳቲፉ። ኣብዚ ኣብ 3 ዓመት ዝቃናዕ ጉባኤ ኣብ ሚኒስትሪ መጓዓዝያን መራኸቢታትን ዋና ዳይሬክተር በዓል መዚ ሲቪል ኣቪዬሽን ኣቶ ጳውሎስ ካሕሳይ ዝመርሖ ልኡኽ ኤርትራ ኣብ ምውሓስ ጸጥታን ድሕነትን ኣቪዬሽን ዘተኮረ መደረ ኣስሚዑ። ኣቶ ጳውሎስ ምውሓስ ጸጥታን ድሕነትን ኣቪዬሽን ዘይነጻጸሉ ምዃኖም ብምግንዛብ፣ ኤርትራ ብዕቱብ ከም እትሰርሓሉ ብምግላጽ፣ ብጉልባብ ሕጊ፣ ሕጋጋትን ውዕላትን ኣህጉራዊ ውድብ ሲቪል ኣቪዬሽን፣ ልኡላውነትን ግዝኣታዊ ሓድነትን ኣባል ሃገራት ይገሃስ ስለ ዘሎ፣ እቲ ውድብ ንኽብሩን ተኣማንነቱን ካብ ዝፈታተኑ ጉዳያት ክሕየብ ጸዊዑ። ክሊማ ለውጢ ንምግታእ ብሓፈሻ 2 ሚእታዊት ዘሎ ካብ ነፈርቲ ዝትፋእ ጋዛት ድማ ክሳብ 2050 ናብ ዜሮ ንምውራድ ድማ ብፍላይ ዝብል እማመ ግብራዊ ክኸውን ዘሎ ተኽእሎ ጸቢብ ኣብ ርእሲ ምዃኑ፣ ብኢንዱስትሪ ንዝማዕበላ ሃገራት ዝያዳ ዘርብሕ፣ ብኣንጻሩ ኣብ ምምዕባል ዝርከባ ሃገራት ዝግበአን ምቅሊት ዕዳጋ መጓዓዝያ ኣየር ዝነፍግ ስለ ዝኾነ፣ ኣብ ምግታእ ንዓለም ዘናቑጽ ዘሎ 98 ሚእታዊት ብከላ ከተኩር ተማሕጺኑ። ንምምዕባል ሰብኣዊ ጸጋ ብዝምልከት ኣቶ ጳውሎስ፣ ኤርትራ ኣብ ትምህርትን ስልጠናን ኣቪዬሽን ውጽኢታዊ መደባት ስልጠና ተካይድ ከም ዘላ እውን ገሊጹ። ጎኒ ጎኒ እዚ ጉባኤ፣ ልኡኽ ኤርትራ ቴክኒካውን ሞያውን ፍልጠት ንምስግጋርን ናይ ሓባር ረብሓን ሽርክነትን ንምብራኽን ዝዓለመ ርክባት ምስ ወከልትን ሰብ መዚ ሩስያን ቻይናን ሱዳንን ደቡብ ኮርያን ስጳኛን ሲንጋፖርን ኣካይዱ። 5 ጥቅምቲ ኣህጉራዊ መዓልቲ መምህራን፣ ምሕያል መምህራን ተጻዋርነት ብምድንፋዕ ነባሪ ምዕባለ የረጋግጽ ብዝብል ቴማ ብ3 ጥቅምቲ ብደረጃ ሃገር ኣብ ኣስመራ ተዘኪራ። ኣቦ ወንበር ማሕበር መምህራን ኤርትራ መምህር ስምኦን መሓሪ ኣብ ዘስምዖ ቃል፣ እታ ዕለት ኩሉ ብቐጥታን ብተዘዋዋርን ኣብ ምምሃርን ምስትምሃርን ዝተዋፈረ ዜጋን ትካልን ሕሉፍ ንጥፈታቱ ብምግምጋም፣ ሓያል ጎድኑ ብምዕቃብን ድኹም ጎድኑ ብምፍዋስን ንመጻኢ ኣብ ዝሓሸ ደረጃ ንምብጻሕ ሓላፍነት እተሰክም ምዃና ገሊጹ። ኣብ ትምህርቲ ዓይነታዊ ለውጢ ንምምጻእ መምህራን ሞያዊ ስነ ምግባር ዓጢቖምን ኣብነት ንምዃንን ሞያውን ዜግነታውን ሓላፍነቶም ንምስማር ከይተሓለሉ ክጽዕቱ ብምጽዋዕ፣ ማሕበር መምህራን ኤርትራ ኣብ ትምህርቲ ዓይነታዊ ለውጢ ንምምጻእ ኣብ ዝግበር ስራሕ ግቡእ ተርኡ ክጻወት ጻዕሩ ከም ዘሐይል ኣረጋጊጹ። ተራ መምህራን ኣብ ምዕባለ ሃገርን ሕብረተሰብን ዓቢ እዩ ዝበለ ወኪል ሚኒስትሪ ትምህርቲ ኣቶ ጴጥሮስ ሃይለማርያም ብወገኑ፣ መንግስቲ ቁጽሪ መምህራን ንምዕባይን ደረጃ ብቕዓቶም ንምምሕያሽን ብቐጻሊ ክሰርሕ ምጽንሑን ምህላውን ኣብሪሁ። ኣብቲ ኣጋጣሚ ነቲ ዕለት ዘንጸባርቕ ስነ-ጥበባዊ መሰናድኦ ክቐርብ ከሎ፣ ኣብ ምሕያል መምህራን ዘተኮረ ሰሚናር ብክኢላታት ተዋሂቡ። 5 ጥቅምቲ ኣህጉራዊ መዓልቲ መምህራን ብደረጃ ዓለም ንመበል 32፣ ደረጃ ሃገር ድማ ንመበል 29 ግዜ እያ ተዘኪራ። ኣስታት 30,000 ኣባላት ዘለዎ ማሕበር መምህራን ኤርትራ ኣብ 1996 ኣባል ውድብ መምህራን ዓለምን ዞባ ኣፍሪቃን ከም ዝኾነ ሰነዳቱ የነጽር። ዝኸበርኩም ሰማዕትና፣ ዓበይቲ ፍጻሜታት ውሽጢ ሃገር ኢኹም ትከታተሉ ጸኒሕኩም። ድሕሪ እዛ ሓጻር መሰጋገሪ ሙዚቃ ድማ ዓበይቲ ፍጻሜታት ወጻኢ ሃገር ሒዝናልኩም ክንምለስ ኢና። ምሳና ጽንሑ። ኢራን ነቲ ኣብ ቀረባ እዋን ብቤት ምኽሪ ምትሕግጋዝ ወሽመጥ ዓረብን ኤውሮጳዊ ሕብረትን ብዛዕባ ኒኩለሳዊ መደባታን ወተሃደራዊ ንጥፈታታን ዝተዋህበ መግለጺ መሰረት ዘይብሉ ክትብል ነጺጋቶ። ሚኒስትራት ቤት ምኽሪ ምትሕግጋዝ ወሽመጥ ዓረብን ኤውሮጳዊ ሕብረትን ኣብ መዛዘሚ ናይቲ ኣብ ኩዌት ዘካየድዎ መበል 29 ሓበራዊ ኣኼባ ኣብ ዘውጽእዎ መግለጺ፣ ኢራን ኒኩለሳዊ መደባታ ንሰላማዊ መዓላ ዝውዕል ምዃኑ ከተረጋግጽ፣ ከምኡውን ንዞባውን ኣህጉራውን ሰላምን ጸጥታን ኣብ ሓደጋ ዘእቱ ምፍራይ ባለስቲክ ሚሳይላት፣ ሰብ ኣልቦ ነፈርትን ካልእ ቴክኖሎጂን ምምዕባል ደው ከተብል ጸዊዖም። ሚኒስትሪ ጉዳያት ወጻኢ ኢራን ነቲ ከም ምትእትታው ኣብ ውሽጣዊ ጉዳያት ሃገሩ ዝጠቐሶ መግለጺ ብምኹናን፣ ገለ ሃገራት ኤውሮጳ ኣብ ጉዳይ ዞባ ምዕራብ ኤስያ ዝገብርኦ ኣዕናውን ከፋፋልን ምትእትታው ደው ክብል ጸዊዑ። ኤውሮጳዊ ሕብረት ኣብ ጉዳይ እቲ ዞባ ዝገብሮ ዘሎ ዘይግቡእ ምትእትታው ኣብ ምፍታሕ ዞባዊ ዘይምርዳእን ጸገማትን ኣበርክቶ የብሉን ጥራይ ዘይኮነ፣ ነቲ ዞባ ብኣሉታ ዝጸሉ ከም ዝኾነ እቲ ኣፈኛ ብተወሳኺ ሓቢሩ። ኣባላት ቤት ምኽሪ ምትሕግጋዝ ወሽመጥ ዓረብ፣ ካልኦት ወገናት ኣብ ዞባ ምዕራብ ኤስያ ኣዕናዊ ምትእትታው ከካይዱ ባይታ ካብ ምጥጣሕ ተቖጢበን ኣብ ምሕያል ሓድሕዳዊ ምትእምማንን ምሕዝነት ኣብ መንጎ ሃገራትን ከተኩራ ብተወሳኺ ጸዊዑ። ኤውሮጳዊ ሕብረት ካብ ዝተወሰነ ዓቐን ንላዕሊ ናብ ዕዳጋታቱ ኣብ ዝለኣኽ ፍርያት ሓጺን ክኸፍሎ ዝጸንሐ ናይ 25 ሚእታዊት ቀረጽ ናብ 50 ሚእታዊት ንምዕባይ መደብ ከም ዘለዎ ተገሊጹ። እዚ ውጥን እዚ ኣብ ፖሊሲታት ኢንዱስትሪ ኤውሮጳ ዓቢ ለውጢ ዘመልክት ምዃኑ እዩ ዝሕበር ዘሎ። እቲ ስጉምቲ ተወዳዳርነት ኢንዱስትሪ ሓጺን ኤውሮጳ ንምዕባይን ንምክልኻልን ዝዓለመ ከም ዝኾነ ሰበ ስልጣን ናይቲ ሕብረት ገሊጾም ኣለዉ። ይኹን እምበር እቲ እማመ ተግባራዊ ክኸውን እንተኾይኑ ብባይቶ ኤውሮጳዊ ሕብረትን ኣባል ሃገራትን ክጸድቕ ከም ዘለዎ ተሓቢሩ። እዚ ሓድሽ ተወሳኺ ቀረጽ ምስ ኣሜሪካን ቻይናን ዳግማዊ ንግዳዊ ወጥሪ ከለዓዕል ከም ዝኽእል ሰበ ስልጣን ኤውሮጳዊ ሕብረት ስግኣቶም ይገልጹ ኣለዉ። ቤላሩስን ኦማንን ብ6 ጥቅምቲ ክልተኣዊ ዝምድናን ምትሕብባርን ንምድንፋዕ ሓያሎ ስምምዓት ከቲመን። እቲ ስምምዓት ዝተበጽሐ ኣብ ቤላሩስ ምብጻሕ ዝፈጸመ ሱልጣን ኦማን ሃይሰም ቢን ጣሪቅ ምስ ፕሬዚደንት ኣሌክሳንደር ሉካሸንኮን ካልኦት ሰበ ስልጣን እታ ሃገርን ኣብ ከተማ ሚንስክ ኣብ ዘካየድዎ ርክብ እዩ። እቲ ስምምዕ ንዓውድታት ወፍሪ፣ መጓዓዝያ ኣየር፣ ጥዕና፣ ሕጊ፣ ሕርሻ፣ ከምኡውን ኢንዱስትሪ ምግፋፍ ዓሳን መግብን ዘጠቓልል እዩ። ብዘይካዚ ክልቲአን ሃገራት ዝምድነአን ንምድልዳል ኣብ ከተማ መስቃጥን ሚንስክን ኤምባሲታት ክኸፍታ ምዃነን ኣፍሊጠን። እቲ ስጉምቲ ኣብ መንጎ ክልቲአን ሃገራት ንዘሎ ዲፕሎማሲያዊ፣ ቁጠባውን ባህላውን ምትሕብባር ከዕቢ ትጽቢት ይግበር። ክልተኣዊ ዝምድና ቤላሩስን ኦማንን እናዓበየ ክመጽእ ከም ዝጸንሐ ጸብጻባት ይሕብሩ። ጆን ክላርክን ሚሸል ዶቮሬትን ጆን ማርቲነስን ዝተባህሉ ኣሜሪካውያን ክኢላታት ስነ ፍልጠት ተዓወትቲ ሽልማት ኖቤል ዓውዲ ፊዚክስ ናይ 2025 ኮይኖም። ሰለስቲኦም ክኢላታት ኣብ ዓውዲ ኳንተም ፊዚክስ ብዝገበርዎ ምርምራዊ መጽናዕትን ዝረኸብዎ ውጽኢትን እዮም ነቲ ናይ 1.2 ሚልዮን ዶላር ሽልማት ከም ዝበቕዑ ተገሊጹ። ኳንተም ፊዚክስ ንባህርያዊ ጥረ ነገርን ጸዓትን ኣብ ዝደቐቐ ደረጃታት ዘጽንዑ ጨንፈር ዓውዲ ፊዚክስ እዩ። ናይ ሎሚ ዓመት ሽልማት ኖቤል ኣብ ዓውደ ፊዚክስ ቀጻሊ ወለዶ ኳንተም ቴክኖሎጂ ንምምዕባል ዕድላት ዝፈጥር ከም ዝኾነ ኮሚተ ናይቲ ሽልማት ሓቢራ። ሽልማት ኖቤል ብዘለዋ መሃዚ ዳይናማይት ዝኾነ ሽወደናዊ ተመራማርን በዓል ጸጋን ኣልፍረድ ኖቤል ዝተመስረተ ክኸውን ከሎ፣ ካብ 1901 ኣትሒዙ ዓመታዊ ኣብ ዝተፈላለየ ዓውድታት ስነ ፍልጠት ኣስተዋጽኦ ንዝገብሩ ክኢላታት ዝወሃብ እዩ። ዝኸበርኩምን ዝኸበርክን ሰማዕትና፣ ትከታተልዎ ዝጸናሕኩም ዓበይቲ ፍጻሜታት ናይ ሰሙን እዚኦም ነይሮም። ብወገንና ኣብዚ ክንፋነወኩም። ሰላም። ቀንዲ ፍጻሜታት ናይዚ ሰሙን እዚ።